الرأي بقر كلهم انقوا على حد مساهم نبعك نزي جزية نزناتنا عدمة أخبيركم مساهم تعملنا مسجنكم لومي خمس فلات أبزح أب كلتا بوهاتات ويكلتا تاشم مدبات على يجن كم مداربي بزخنا جن انقوا على حد مساهم زمزيكم زلهم أنا سمي هابتهم تسفايز زبحال كابش ودن بقى نابتي مدبتي مرحو جنة برهانة خبلوكمي بعابي أونز مدبزي زمر حالنا ويزمرنا دماني دكتور توماس أبزلو جاس نزاشمو كفتا بيلنا أم نمركابه إز مدب زيجن حافظ بخفلي ودبان ميدان زدادو خوينو كابز أربع جزء جميرنا دارجا بزحر استات حجستيهم زبرنا نزق علسي كتابعو خول يوم جسكسو خول يوم زبرنا مار استات سبات نامت أنا سبات أستوم هرون من قاح خنجبرو أنينا إحنا لنا إذا ما مقصلتي إذا نيلوم عنتينا دكتور توماس مالتي ስለዚህ ብቐረባ ናብቲ ታሽሙ ናብ ገነት ብርሃነ ከብለኩም ሞኒ ትመደብቲ መርሓልና ገነት ብርሃነ እያ ስለዚ ገነት ናባኺ እንኳ ዳሕና መፅኹም እንደገና ከለኹም ሰናይ ምሽት ይበረግና ቴንክ ዩ ሃብቶ ኩልኩም ኣብዚ ዘለኹምን ቶም ፀኒሕኩም ሪኮርድ ምስ ኮነ ትሰምዕዎን እንኳ ዳሓን መፃኹም ክብል ደሊ እዚ መደብ እዚ ቀዲሙ ከም ዝገለፆ ብዓለም ለኻዊ ምንቅስቃስ ይኣክል ዝተዳለወ ኣስተምህሮ እዩ ማለት እዩ ናይ ሎማ ኣርእስትና ተራ መሪሕነት ሰርናይ ምሕደራን ኣብ ምህናፅ ተቋማት ትካላት ዝብል እዩ ነዚ ዘቕርበልና ዶክተር ቶማስ ኣርኣያ እዩ ሕፅር ዝበለት ሌላ ምናልባት መን ዶክተር ቶማስ ኣርኣያ መብዛሕኩም ትፈልጥዎ ኢኹም ትኾኑ ግን ቁሩብ ሕፅር ዝበለት ተኣሽሙ ክገብር እየ ማለት እዩ ዶክተር ቶማስ ኣርኣያ ፀሓፍን ኣብ ፖሊሲ ዝተዋፈረ ምሁርን እዩ ዶክተር ቶማስ ኣርኣያ ካብ ቻርልስተን ዩኒቨርሲቲ ዌስት ቨርጂና ብዶክተሬት ማዕርግ ተመሪቑ ንሃገርና ኤርትራን ህዝቢ ኤርትራን ንምዕባልን ዘተኩረሎም ስራሓት ድማ ኣብ ኣመራርሓን ኣብ ምሕደራን ዘለዎ ኣፍልጦ ንምዕባይን ኣብ ስደተኛታት ዘጓንፉ ዘለዉ ተመክሮታትን ብሓፈሻ ብዛዕባ ኣብ ዲያስፖራ ዝርከቡ ማሕበረሰባትን የጠቃልል ዘካየዶ መፅናዕቲ ብዛዕባ ፍልቀት መሪሕነት ስደተኛታት ኤርትራ ፅልዋታቱ ኣብ ምሕደራ ሕጋውነትን ማሕበራዊ ምትእስሳርን ዘተኮረ እዩ ኣብዚ እዋን እዚ ምርምራዊ ስራሓቱ ብመፅሓፍ ንምቕራብ ኣብ ምድላው ይርከብ ኣርእስቲ መፅሓፉ ዝተዳናጎየ ሕልምታት እቲ ንኤርትራ ዝቐረፀን ዝሓምሸሸን መሪሕነት ዝብል ኮይኑ ትሕዝቶ መፅሓፉ ነቐፌታዊ ምርምር ኣብ ልዕሊ መሪሕነት ማሕበራዊ ምብትታንን ዝተሳእነ ዕድላት ህንፀት ሃገር ድሕሪ ናፅነት ኤርትራን ዝብል ትሕዝቶ ዝሓቆፈ እዩ ስርሑ ኣብ ታሪክ ፖለቲካዊ ትንተናን ፅገናን ፖሊስን ድልድል ብምዃን ኣብ ተሓታትነት ልዕልና ሕግን ሕብረተሰባዊ ፅገናን ትኩረትና ንምጉላሕ ዝሕግዘና እዩ ዶክተር ቶማስ ኣርኣያ ኣብዚ እዋን እዚ ኣብ ሓደ ዩኒቨርሲቲ ዳይረክተር ዓለም ለኸ ትምህርቲ ኮይኑ ይመርሕ ኣሎ ዶክተር ቶማስ ኣብ ላዕለዋይ ደረጃ ትምህርቲ ኣህጉራዊን ዓለም ለኻውን ምትእስሳር ዝገብሩ ተበግሶታት ይነጥፍን ይሳተፍን ብፅሑፋትን ብዝህቦም ኣስተምህሮታትን ኣቢሉ ድማ ንዘይፍትሓውነት ከም ንቡር ጌርካ ምቕባል ይብድህ ድምፂ ዝተዋሰኑ ወይ ከዓ ድምፂ ዕቡሳት ወገናትና ብምጉላሕ ንፖሊሲ ዝኣመቱ ኣብ ምሕደራን ሕብረተሰባዊ ሕውየት ኤርትራን ቀርኒ ኣፍሪካን ዘተኮሩ ዘተታት ኣበርክትኡ ይገብር ዶክተር ቶማስ ኣርኣያ እንቋዕ ዳሓን መፃኻ ብሕፅር ዝበለ የቕርበየ ዘለኹ ምናልባት ንዕኡ ዝምልእ ተለካ ዕድል ክበካ ሰላም ክትብልን ብኡ ጌርካ ድማ ናብ ትምህርትካ ክትቅፅል ናባኻ ይሕልፍ ኣለሁ يغني جنة كون العلماء قال تشوفوني بزحات مهراني بزحات مسارحتي سلزلهم أبزي طبعا لعلش أبزي خلي كمان يغني اللي كبرتها اللي جنة نقول لهم نروح زي تراخبنا كمان لهم كما يتخونوا أبدا قلبتها كأن الرهب بعد حين تراخبنا قبل فتو إذا نايلومي قرب كمزي تاي فلتات مونوبولي كونن كلها تعر استلنا كلها تخلطات لنا كلها تمكرون لنا فلتات زبحال مهور زبحال تي تمكرون وياب كلاس تمهار كايون تحصري كونن تمكرون سلو سهو قبائل على تمكركم فاصل زلهم ابزي انت حاسبه كم ملالي يكوننا تحسابنا إهين مهين كنبال انتي تقول لنا زلو أو وشتنا نتي لو تخنا قلاتف نسرحو زلنا سرحات أبينا يتحقف زلو نمبالي قريبا زلو بحافشو تي مجمريا بممر تقاي
ኣብ ሚድያታት ሓሶት ሓበሬታ ከመይ ጌርካ ተመሃሮ ከመይ እንታይ እቲ መለለያታቱ እንታይ እቲ ሓበሬታ ከም ኮልናስ እንታይ እዩ ክብል ከሎ ኣብቲ ናተይ ዘቕርቦ እውን ከተኣሳስሮ እየ ከምኡውን ኣቶ ብርሃነ ሃይለ ሚካኤል ዘቕረበልና እቲ ማዕኸናት ዜና ንሕና ንሶምን ክብል ከለኹ እቶም ንፍትሕን ንጓየ ዘለናን ኣብ ውሽጢ ዘሎ ምትእሳሩን ኣብዚ እውን ክጠቃለል እዩ ንሕና እቶም ንቃልሲ ወይ ነቲ ለውጢ ንምቅልጣፍ ንሰርሕ ዘለና ሰባት እቲ ሃውጋፋት ኣበይ ኢና ክንመልኦ ዘለና ዝብል እዩ ከምኡውን ዝሓለፈ ዘቕረበልና ኣቶ ዳዊት ገብረ መስቀል ምህናፅ ሃገር ክንብል ከለና ሕጂ ኣብኡ እውን መዛረቢ ዝኸውን ከምፅአ ኣበይና እቲ መሓልኾ ኮይንና እቲ መሓልኻ ሒዙና ዘሎ ካብቲ ቃልስን ሕጅን ከዓ ንሱ ከመይ ጌርና ተኣሳስሮ ሕጂ ዛናተይ ኣጠቃልላ ኣቢለ ምዞም ክቡራት ኣሕዋት ቅድመይ ዝመፁ ከመይ ጌርና ንኣስሮ ነዚ ሕጂ ምናልባት ኣብቲ ዲሞክራሲ ኦቶሪታሪያን ሊደርሽፕ ንብል ግን እቲ ትካላት ስጋዕ ክንደይ እዩ ነዘን ከቕርቦን ዝፀንሑ ክፀሉ ዝኽእል እንታይ ትካላት ንዓና ከም ሕብረተሰብን ከም ሃገርን ነቲ ለውጢ እውን ንምቅልጣፍ ክጠቕሙና ዝኽእሉ እንታይ እዮም ንዖም ንምድሳሲ ከምኡውን ሕፅር ኣቢለ ብሕጂ ዝመፅእ ኣብ ስኒትና ኔትወርክ ትርእይዎ ትኽእሉ ብዶክተር ሞገስ እዋይ ዝቐርበልና ኣብዚ መወዳእታ ወርሒ ትመፅእ ዘላ ቀዳም ብዛዕባ ዲፕሎማሲ ትራ ዲፕሎማሲ እንታይ እዩ ትራና ኣብ ዳያስፖራ ዘለና እንታይ እዩ ብኸመይ ኢና ንርድኦ እንታይ ክኸውን ኣለዎ ዝብል እውን ከቕርበልና እዩ እዚአን ኢለ ደኺልኩም ካልእ እውን ኣሎ በዓል ዳኛ ሃብተኣብ የማነ ዘቕረበ እውን ኣሎ ኣብቲ ሃገራዊ ትካላት ንምህናፅ ጥዑይ መንግስቲ ወይ ጥዑይ ምሕደራ ንብሎ ኣብኡ ክትርእይዎ ትኽእልኹም እዚአን እንዳጠቓልና እንታይ ኢና ንገብር ዘለና ነቲ ፍልጠትናን ነቲ ተመክሮታትናን በብዝገበርናዮ ዓውዲ ወይ በብዝነጥፈሉ ዘለና በብተመከርናዮ ከመይ ጌርና ኢና ንሃንፆሞ ሓደ ከመይ ጌርና ነቀላጥፎ ካልኣይ እውን ነዚ መፁ እንተደልና ክንፀንሕ ነቲ ሃዋጋፋትና ክንመልእ ሕጂ እዚአን ዝመስላ ከቕርብ ትደልዮ ዘለኹ እቲ ጉድ ጋቨርነንስ ንብሎ ወይ እቲ ሰናይ ምሕደራ ንብሎ እንታይ ዝኾነ እዩ እንታይ ኢና ንድል ዘለና መጀመርያ ሰናይ ምሕደራ ሓደ ኣካል ናይቲ ፍትሒ ንብሎ ዘለና ሰናይ ምሕደራ ንምምፃእ እዩ ንቅድሚት ጠሚትና እዚ ስርዓት ዝምሰልገሰ እቲ ስልጣን ናብ ህዝቢ ምስ ተመልሰ ሰናይ ምሕደራ ክንኮልና እንታይ እዩ ፓብሊክ ሰርቪስ እቲ ንህዝቢ ከመሓደር ዝኽእል ብትካላት ዝመሓደር ሕጂ ትካላት ክንብል ከለና ሓደ እቲ ንዓይ ብዙሕ ግዜ ተምሃራይ ዘለኹ ከቢድ ኮይኑ ዝረኣየኒ መንግስቲ ንብል እሞ ተን መንግስቲ ኣብዚ ምዕራባዊ ክንርኢ ኣብ ሰለስተ ንሓፅረን ኣብቲ ኤግዜኪቲቭ እቲ ሓጋግን ፈራድን ፈፃምን ንብሎ ማለት እዩ እሱ ግን ሓደ ኣካል ጥራይ እዩ ትካል ክንብል ከለና ኣብ ብዙሕ ጨናፍር ዝተዘርግሐ እዩ ትካላት ንብሎ ማለት እዩ ሓደ እቲ ክፍሊ ዜና ብመምህር ዝቐረበልና ዝሓለፈ ንባዕሉ እውን እቲ ሃገራዊ ህንፀት ክበሃል ከሎ ቀዳማይ ኣቶ ዳዊት ዘቕረበልና ዝስኳዓ ነገራት ኣለዋ ኣብቲ ዲሞክራሲ እንታይ እየ ዝብል ዘለኹ ሕጂ እቲ ኢንስቲቱሽናል ትካላት ንብሎ ንፍትሒ ክስጋዕ ዝኾነ ካንሰንት እቲ ስነ ምግባር ናይ ሕብረተሰብ እውን ሓደ ትካል እዩ እቲ ብኡ ዝኸይድ ከይድታት ወይ ስራሓታት እውን ትካል ንባዕሉ ንኣብነት ከምፃልኩም እዞም መብዛሕትና ኣነ ብዝፈልጦ ክዛረብ ኣብ ኣሜሪካ ንነብር ሰባት ብዝድልና ኣስቤዛ ንገብር ወይ ርእስኻ ሓይሙካስ ትኽእል ካብ ሓደ ዱኳን ኣቲኻስ ከይናልዕልካ ትበልዖ ከሕውየካ ተኣምን እዚ እቲ ዝሃነፅናዮ እቲ ዝኣመናሉ እምነት ኣብቲ ኤፍዲኤ ንብሎ እቲ ፉድ ኤንድ ድራግ ኣድሚኒስትሬሽን እዚኣ ንባዕላ ሕጂ ትካል እያ ኣብቲ ሕብረተሰብካ እምነት ኣሕዲርካ ኣለካ ኣብ ዝኾነ ዱኳን ከይድካስ ኣልዕልካ ክትበልዕ ሕጂ መባእታዊ ክኸውን ይኽእል እዩ ዝብሎ ዘለኹ ግን ብጣዕሚ ኣገዳሲ እዩ ኣብቲ ህንፀት ናይቲ ሃገር ኣብቲ ህንፀት ናይቲ ሕብረተሰብ ኣብቲ ንድልዮ ዘለና ንሕና እውን ሕጂ ኣብ ብዙሕ መዳያት ዝሪኦ ንሕና ከም ሕብረተሰብ ወይ ከም ዜጋታት ኤርትራ ኣብ ደገ ንነብር ብኸፊል ኣብቲ ውልቃዊ ህይወትና ነዚአን ነመሓድራ የና
ኣብቲ ቃልሲ ክንብሎ ከለና ግን ዝመፅእ ነቲ ትካል ብግቡእ ኣይንርድኦን ኣለና ትካል ክበሃል ከሎ ንመንግስቲ ምውዳቕ ጥራይ ጌርና ንወስዶ ኣሎ ወይ ትካል ክበሃል ከሎ ናይ ውልቀ ሰባት ጥራይ ጌርና እቲ ስነ ኣእምራዊ እቲ ኮንሰንት ንብሎ እቲ ኩላህና ክንኣምነሉ ዘለና ክንቅበሎ ዘለና ግን ኣሰራርሓ ምሕደራ ኣብቲ ምሕደራ እውን ንባዕሉ ሕጂ ብዙሕ ግዜ ኣብዚ ቲክቶክ ንሪኦም ዩቱብ ንሪኦ ኣለና ዝኸይድ ዘሎ ካብቲ ስነ ምግባር ናሃቶም እንድሕር ወፂኻ ብሎክ ገብሩካ እዮም ኣባና ግን እንታይ ብሎክ ዝገብረና ከም ድሌትና ትጨፍጭፍ ኣቢልናስ ንኸይድ እቲ ትገብሮ ወይ እቲ ተምፅኦ ጥራይ ኣይኮነን እቲ ትሕድሮ ድሕሪ ባይታ ተንፅፎ ዘለካ እዚ ናበይ ዝመርሓና ናብቲ ኦቶሪታርያን እቲ ዘለናዮ ነቲ ክነልግሶ ደልና ዘለና እዩ ዘምፃና ዘሎ ማለት እዩ እንድሕር ነዚ ኦቶሪታርያን እዚ ነቲ ኮንትሮል ዘለዎ ነቲ መሰል ዘይሂበካ ነቲ ድሩት ዝኾነ ኣብ ውልቀ ሰባት ጥራይ ተሓፅረ ስልጣን ህዝቢ ዘየሳትፍ ነዚ ክነውፅኦ እንድሕር ኮይና ኣተሓሳስባና እውን ክቕየር ኣለዎ ማለት እዩ በንፃር ናቱ ጥራይ ክንከይድ የብልና እንድሕር ከምኡ ኮይና መብዛሕቲ ግዜ እቶም ኦቶሪታርያን ሊደርሽፕ እንታይ ዘምፅእ ከምዘይ ተሓስብ ገይሮም ኣጀንዳ ዝሰርሑካ ዘሎ ሕጂ ከምዘይ ተሓስብ ክብል ከለኹ ኣይነሓስብን ማለት ኣይኮነን ግን ኣጀንዳታት ትቡኻ ንነዊሕ ዝኸይድ ኣብ ውሽጥኻ መርሚሮም እቲ ሳይኪናትካ ኣፅኒዖም ኣብኡ ከምቲ መሓደር ይገብሩኻ ብመንፅር ናቱ ከዓ እቲ ምሕደራ ንብሎ ወይ እቲ ኢንስቲቱሽናል ትካል ንብሎ እንዳፍረስናዮ ንመፅእ ማለት እዩ ስለምንታይ መረዳእታና ዘሎ እዚ ስርዓት እዚ ከልግስ ኣሎ እወ 100% ከልግስ ኣሎ ከልግስ ከሎ ግን እግሪ ከምዚ we can chew and walk ዝበሃል ኣሎ ምሽ ማስካ እንዳሓየኽና ስንከይድ ንኽእልና እቲ ምሕደራና እንዳገበርና ሓዳርና እንዳገበርና ነቲ ቃልስን እንዳቀላጠፍና እውን ማዕሪኡ ስነ ምግባራዊ ክንስክዖ ዘለና ኣሎ ካብቲ ንሱ ሒዙና ሓሊኹ ሒዙና ዘሎ ካብቲ ኮንትሮል ክንወፅእ ክንክእል ኣለና ማለት እዩ ከመይ ጌርና ንወፅእ ካብዚ መረዳእታ ናይቲ ኦቶሪታርያን ወይ ነቲ ሰናይ ምሕደራ ኣይኮነን ኣብ ሰናይ ምሕደራ ኮንስቲቱሽን ሩል ኦፍ ሎ ክህሉ ኣለዎ እቲ ፅቡቅ ነገሩ ናይ ሰናይ ምሕደራ ሓደ ባዕልኻ ተሰማሚዕኻ ከም ሕብረተሰብ ዝሃነፅካዮ ሕጊ ኣሎ ሕጂ ብዚኣ ከስፋሓ እንድሕር ኮይኑ መብዛሕትኡ ግዜ ሕና ከም ሕብረተሰብ እንታይ ንብል ተዓንተበይ ዝበልኩም ከምዘይ ተሓስብ ዝበልኩም ሕጊ እንታይ ምዃኑ እንዳፈለጥናዮ ናይ 97 ናይ 52 ናይ ከምዚ ናይ በዓል ኩስተ እዩ እዚ እንታይ ዝገብረካ ኣብቲ ጭቡጥ እቲ ሕጊ እንታይ ምዃኑ ከይተረዳእካ ወይ እንዳተረዳእካ ከሎ ጓል መገዲ ከም ተምፅእ ገብሩኻ ነዚ ንመን ዝድግፍ ነቲ ኦቶሪታርያን ነቲ ክገዝኣካ ድልዩ ዘሎ ነቲ ከምዘይ ተሓስብ ገይሩካ ዘሎ ኣብኡ ኣብቲ ጭብጥታት ክንዲ ትኸይድ እቲ ንዓኻ ሓሊኹ ሒዙካ ዘሎ ፈንጢስካ ኖ እዝን እዩ ዝብል ክንምባል መብዛሕቲ ግዜ ኣብ ደቅና ንሪኦ ዋይት ባህል ሕቶላ ምሽ ንሕና ግን ስቕበል ኢለካ ኣለኹ ዓብይ ንሕና እውን በንፃሩ ከምኡ ኢና ንገብር ዘለና ሕግን ሕጋውነትን ንብል እሞ ነቲ ሕጋውነትን ግን ባዕልና ነፍርሶ ናይ በዓል ኩስተ እዩ ናይ በዓል ከምዚ እዩ ኖ ሕጊ ንዓይን ንገነትን ሓንቲ እያ ትብፅሓና ንኩላህና ማዕረ እያ ትብፅሓና ኣብኡ እቲ ተሓሳስባና እቲ ማይንድሰትና እውን ከይዳልና ድሓር ኣበይኻ ተጥርዮ እቲ ሕጊ ናይ ኩላህና ምዃኑ ኣብ ናይ ዜጋ ኣበርክቶ ኣብ ናይ ዜጋ ምስታፍ ኣብ ስራሕ ምስታፍ በብዓመኻ ምግባር በብዓመኻ ምስ ገበርካ ወይ ምስ ተዋሳእኻ ኣብኢኻ እቲ መሪሕነት ዝወፅእ መብዛሕትኡ ግዜ ኣብ ካልእ ከይንኸይድ ዳኣ እምበር መሪሕነት ይውለድ ወይ ይስራሕ እውን ኣብኡ ካልእ ክትዓሎ እንዲ ግን ኣብ ነዚኣ ንሎም መዓንቲ ክትኮነና ኣብዚ እውን መሪሕነት ክተፍሪ ትኽእል ኢኻ መሪሕነት ሰፍራኻ ኸታ ኢኻ ትገብር ሓላፍነታዊ ኢኻ ተጥሪ ሓላፍነታዊ ቶማስ ኣብዚ ነዚ የድምዕ ጥራይ ዘይኮነሲ እንታይ ጉድለታት ከለዎ ነዚኦም ከዝገብሩልና እንታወት እዮም መን እዮም ድሕልካ እቲ ትካል ከዓ ተዓንተ ወይ ዝበልኩም እታ ኤግዛምፕል ዘምፃኽዋ ኣብ ዕዳጋ ከይድካ ትገዝኦ ዘመራመሩ ሰባት ከዓ ኣለዉ ካብቶም ዜጋ ወፅኦም እቶም ዜጋታት ኣብ ነናቶም ዓውዲ ሕጂ ኣነ ንኣብነት ኣብ ቤት ትምህርቲ ኣብ ዩኒቨርሲቲ ዝሰርሕ ኢለኩም እቲ ዩኒቨርሲቲ ቀፃሊ መፅናዕቲ ዝገብሩ ዝዓለተ ተምሃሮ
أبتم هاروت عايزة يكون مسكالة تكالات مسكالة بيت مرتاتون انتهي زمدنو انتهي خسر خل كم يجي عري خل ناتبهاله أبشش الشورحي أبشش الشورحي أبع عمد يخيل نحن هخوم نجبرده أبت تكلنا نتكلنا نبعلنا خل نجم جمره أبتوش تسارة حنا نبعلنا نجم جمده ولا أفتي أوتوريتيريان زخانة لبسنا زلنا مالسي كنا مهار ندحكوينا بناتي زرداني تحراب حتى ما سنسفحه تحالي حيزنا زلو أبتو أوتوريتيريان اتو أنا نبعلو اتو بحلنا نبعلو بحلنا كيكون انت لمدت إنا زلنا بوليتيكا كابت سوراوي أكايدا أي تلاقنا لنا كم زيغا أي نحسبنا لنا ودب كبهال كله نسرح مسلات وي حدا مقصاص كبهال كله نسرح مسلات كم دزخون ندحريت تمليسكا أبناي سوراوي او زيوم دانا جبهان ديم زيوم دانا شعبيان ديم زيوم دانا كم زيوم ولا افتي أمتاز أنا ندحر يخمو ناتي دحرون أجيد خزارة مو دحر تقرمون تدخلوا أبزوم نكندي زوري أخا تبهال حجاب حدا زنبيل أتي هالخا مالتي أبتم من أسل أقلقلوت سي ناتكا يكونن تواهبو كازولو قصري نايكم زقل أقلقل أبصوران خيت نايندامن خات بهال which is نسو رسو زخا على مسرح خون خيلن دينا ميلتري كاوغن وصيخا نتو authoritarian نتي عبلالي أجازاز أخوص أكان دحكوينو نتي زنبره خطيرو يزلكا التحساسبا completely قير يزلو انتي التحساسبا كوتا دراوي أكايدا وصيخا ناب حبرة السباوي ناب تكالاوي خزاهر كلها أتحساسبا خاون قير ألو liberation historical claim نبلو مالتي كابتي تاريخاوي مصاصانا نايقدن بحنساب قيريو هنقيرو لنا يكون كنزو بزلو ግን كنتاهاتو هنقلالنا كله قا حما مالته يكونن ገገለው ጥዑይ ክህሎ خيل عن تبعي بوازا نمصان يرنا كن مجمرنا تبالكا يغبر زي ملكتك يتعتت نبعلنا ابز تيك توك افكي كل خا زفرحكا نغرات كم بهلي وي كم لمد زمص زلو بلا نتحسب وي بولو ازتات كساب كونشسلي ابزنوح غيزي نحاد حبرتسب كم حدا لمدو قوينو نابهل قيار خيليو نمن إذا خسمتلناها نتخن كيرو دلنا زلنا أتحساسوا وي أسارحا نايتي سرعات حزنا زلو نعوهن كيرو نحكوينا بنصار ناتو هنكيد نافتي سناي محدران كيدالنا خافتي بحتاوي وي باتي authoritarian نبلو military كايدا security power نايندات تانديوم ناي كمزن ديوم ازي كاب حزبي زي مصي ناي حزب دمص زي بلو ناي كونسنس ناي حزب زي بلو ناي تزيغا موسى زي بلو ايديولوجي امصيخا ابزون كنختبرو خنطنققلنا كبليلي انتي زمدنهم حجي اتم نبلوم زلناسي اب سناي محدرا انتي نحندل زلنا اتي سلطان زتوسني سلطان كنبل كلنا جن اقلقالي مالتي the servant leadership نبلو سلطان نايندا بحقها ناي ورشا يكون اتي سيما زنقص بلو نبرو نا إثيوبيا وي ابتما جيزة مسافة انت زي كونه نتوسن جيزة كتقلقل خامتي خازلخ تجمر كله ولا ابت فلسفة دحرنا ديمقراطية تحكي الناس سلطان تقبله كتم حادر وكتسرح كتلقى ده أمبر كتونن كتشفلقن أيقونن جوالا بيت بهلاوي بنابنت بناي كبسة عند حرنا أصل زودقنا له بتبهال كل حال نتا أصل قبلوا بالطعم يوم تشجروا عدلي وانيم سلامتي حلاف النتيا سلامتي سراحة سلامتي كابت جيزة خيات تخيط عبت حبرة سماوين ناتهم جمجمات ويناتهم صلواتات تحضرولون وي تواسعلون سلازخونه هندرا إلى ما يقبلون يمنو ما عدبوا إلى كان قصد أودنا الكاندينا مرحنا إزبال لو ممكن تاخون لو بنصارو اتي خبر حقوق تصالح نحنا أكايدا أبتي فولي مقوص أرزيبلو
ንኣብነት ኣብ ሓደ ምንቅስቃስ እንዳስራሕካ ፀኒሕካ ካልእ ምንቅስቃስ ክመፅእ ከሎ ወይ ተባዒስካ ድኻ ኮሪኻ ድኻ ትኸይድ እሞ ናትካ ትፈጥር ነቲ ዝነበረ ክንደይ ብሓንሳብ ኮንካ ኣብ ኣሰራርሓ ክቅየር ዘለዎ እንዳቀየርካ ክንዲ ትኸይድ ፋሕ ተብሎ እንደገና ሃልካ ትጅምር እዚ ሰናይ ምሕደራ እውን ኣብቲ ባህላዊ ኣብቲ ልምድታትና እውን ክህሉ የብሉን ስለ ዘሎ ከዓ ነቲ ቃልስና እውን ኣየሰጉመን ኣሎ ስለምንታይ ኣብቲ ትራንስፈር ኦፍ ፓወር ንብሎ ዘለና ኣብቲ ብሒቱ ዘሎ ወይ ሓሊፉ ሒዝና ዘሎ ምሕደራ ሕጂ እዚኣ ክብል ከሎ ሓንቲ ታሽሙ መተሓሳስበ ክገብር እቲ ስርዓት ከልግስ ኣለዎ ዶ እወ ሕቶ የብሉን ከልግስ ኣለዎ ከልግስ ከሎ ግን ንሕና እቶም ካታሊስት ኣብ ደገ ኮይና ክንድግፍ ዘለና ወይ ክነበርክድ ንኽእል ኢና ንብል ንድሕር ኣለና ኮይና ነዚኦም ተግባራት እዚኦም ከዓ ቁሩባት ክንከውን ክንክእል ኣለና ንናይ ነቲ ሰናይ ምሕደራ ዝውንኖ ነቲ ትካላት ክነኽብሮ ከም ዘለና ናይ ውልቂ ይኮነን ወይ ናይ ስምዒት ኣይኮነን ዘሰጋግረካ ድድል ኮይኑ ዘሰጋግረካ እዩ እንታይ ዘሰጋግረካ ንተወሰነ ግዜ ኮንካ 4 ዓመት ድዩ 2 ዓመት ድዩ 5 ዓመት ድዩ በቲ ህዝቢ ዝሃበካ ስልጣን ከተገልግልካ ዘለካ እምበር ክትጨውን ክድሌትካ ክትገብርን ሕጊ ክትዕንፅፅን ኣይኮንካን ነዚ ዝገብሩ ሕጂ ብምንታይ ላትቋፀሮም ዝብል ክመፅእ እዩ ኣብቲ ትካላት ክመፅእ ቼክ ኤንድ ባላንስ ቼክ ኤንድ ባላንስ ከምዚ እንዳ ድኳን ጌርካ ብሚዛን ጌርካ ትኸፍል እታ ግቡእካ ከዓ ትወስድ እንድሕር ኮይኑ ነዚ ከዓ ዝገብሩ መፅናዕታት ኣለዉ ተዓንተ ወይ ዝበልኩም ዝተዘርግሐ እዩ ኣብ ኩሉ ቦታታት ተዘርግሐ እዩ ኣብ ክፍሊ ሚድያ ክንብሎ ንኽእል ኣብ ሕግታት ክንብሎ ንኽእል ኣብ ቤት ፍርዲ ክንብሎ ንኽእል ኣብ ቤት መግቢ ክንብሎ ንኽእል ሕጂ ኩሉ ኣብ ሓንጎለይ ዝመፅእ ዕዳጋ ሓሲሩ ይበሃል ኣብ ኤርትራ ምሽ ካበይ መግቢ መፂ ኢለ ይሓስብ ኣብዞም ደቀና ሕጂ ንርአዮ እዞም ቲነጀር እንድሕር ኣለውና ኮይኖም ወይ ክትዕብዩ ከለኹም ቲነጀር ኣብዚ ብኣሜሪካ ኣብ ኤሮጳ እውን ኣሎ ስጋዕ ክንደዮም ነቲ ካሎሪ ዝቋፀርዎ ነቲ ፅሑፍ ዘንብብዎ እቶም ኮንሽስሊ ኣብ ምግቢ ዘድህቡ ሰባት እዮም ሕጂ ንሓስብ ዶ እቲ ህዝብና እንታይ ዝምገብ ዘሎ ኣብ ሓደ ግዜ ዝዝክርዎ ዶ መዓት ካንሰር ሕማማት ይዛረብ ነይሩ ብኡ ፕሮፓጋንዳ ተሰሪሑ መሽን ክነእቱ ኢና ገለ ተባሂሉ እዚኣ ሕጂ ዓባይን ርእሳ ዝከኣለት ኣብ ትካል ኣሰራርሓ ዘየለና ከም ዘሪኤካ ነቲ ህዝብካ ዝጎድእ ዘሎ እዩ እንታይ ንሕና ግን ብፖለቲካ ዓይኒ እወ ግድን እዩ እቶም ፖለቲካ ክሪእዎ ዝደልዩ ሰባት ክንሪኦ ንደሊ ሰባት ክንሪኦ መሰልና እዩ ግቡእና እዩ ናበይ ገፆም ከ እቲ ካልእ ሕብረተሰብ እቲ ካልእ ትካላት ከዓ ኣሎ ሕጂ ኩሉ ሻዕ ንእግሪ መገድና ንሓስበሉ ዘለና ህዝብና እንታይ ይበልዕ ኣለዎ ከመይ ዝበለ ምግብታት እዩ ዝቕረበሉ ዘሎ ብቲ ዕዳጋ እቲ ትራዲሽናል እቲ ባህላዊ ንፈልጦ ሓሪስካ ካብተን ማልካ ተምፅኦ ወይ ካብተን ከብቲ ጥራይ ዘምፅኦ ዘይኮነስ ኣብ ኣስመራ ንዓብነት ወይ ኣብተን ዓበይቲ ከተማታት ኣብ ባፅዕ ኣብ ከረን ኣብ መንደፈራ እንታይ ይሽየጥ ኣሎ መን ተቐረብቲ ዘምፅኦ ዘሎ ካበይ ዝመፅእ ዘሎ ስለምንታይ ኣብቲ ውሽጢ ናይ ሕክምና እውን ትሪእኻ ማለት እዩ እቲ ሞርታሊቲ ሬት ብዝሕ ህዝብና እንታይ ኢና ንብል ዘለና ነዚ ኩሉ ክንሓስበሉ ክንክእል ኣለና ስለምንታይ በታ ፖለቲካ ጥራይ እንድሕር ከልና እቲ ፖለቲካ ከምዘይተሓስብ ገብረካ እንድሕር ኣሎ ኮይኑ ነቲ ለውጢ ክነምፅኦ ኢና ትካላት ክንገብር ኢና ክንቅበል ኢና ንብል እንድሕር ኣለና ኮይና እዚ እውን ከም ሓላፍነት ክንወስዶ ኣለና ሕጂ እቲ ቼክ ኤንድ ባላንስ ኣበይ ዝጥረ ኣብ መፅናዕቲ እዩ ኣብ ስራሕ ጥራይ ኣይኮነን ነቲ ዝሰርሕ ሰብ ጥራይ ኮንካ ቼክ ባላንስ ትገብር መፅናዕታዊ እውን ክትገብር ኣለካ እንታይ ይግበር ኣሎ ኣብ ሕክምናና ስጋዕ ክንደይ እቲ ጥዕና ዝሕሎ ዘሎ እንታይ ሓድሽ ምምሕዳራት እትና ኣለና ኣብ መጋወጊ እቲ ምግብና ከመይ ኣሎ እቲ ፅርግያታት ከመይ ኣሎ ቤት ትምህርትታት ከመይ ኣሎ ስጋዕ ክንደይ ኢና ነዚ ዓሚቕና እቲ ሃጋፋት ወዲድና ዘሎ ኣብ ኤርትራ ንፈልጦ ብድብድቡ ሕማቕ ኣሎ እወ ሕማቕ ኣሎ ግን ኣበይ እቲ ሕማቕ ዘሎ ኣበይ እቲ ሃጋፋት ዘሎ እቲ ሰናይ ምሕደራ ፅባሕ ንግሆ ክንትኮ እንድሕር ኮይና ነታ ሃጋፍ ከዓ ካትልስ ኮይና በብዓቕምና ንገብሮ እንድሕር ኮይና ኣበይ ዘሎ ተሃጋፋትና እውን ንሕና ከም ሕብረተሰብ ወይ ከም ምንቅስቃስ ንብል ዘለና ሕጂ ክነተግብሮ እውን ክንክእል ኣለና ማለት እዩ እዚኦም እቶም ኦቶሪታርያን እንታይ እዮም ዝገብሩካ ስልጣን እዮም ዝሕዙ ቀልጢፎም ከምቲ ዓንተወይ ዝበልኩኹም ሕጂ ንኣብነት ብቐዳማይ ሓደ ቁሩብ መፅናዕቲ ወይ ንድሕሪት ተመሊሰ ይርኢ ነይሩ እቲ ናይ ቲቪኤር ዝበሃል ነበረ
ብፍላይ ናይ ኢሳያስ ኢንተርቪው ዝገብሮ ነበረ ትዝክሩ እንድሕር ኮንኩም ቅድሚ 6-7 ዓመት ሓደ ከባቢኦም ንዓይ ዝቃወሙን ኢሉ ሕጂ ነዚኣ እንታይ ዝገብረካ ዘሎ ከምዘይ ተሓስብ እሞ ከምዘይ ተሓስብ ከለኹ ብኸባቢ ከም ተሓስብ ሎሚ ንሪኦ ኣለና ምንታይ ወሪድና ኣለና ካብ ኣውራጃ ወሪድናስ ናብ ወረዳ ምናልባት በንፃሩ ናይቲ መወዳእታ ናይቲ ስርዓት ክኸውን ይኽእል እዩ ስለምንታይ እንዳወረድካ ምስከካ እንዳተወድእ ስለ ዝኸይድ ማለት እዩ ግን ሕሰብሉ እቲ ትብሎ ዘለኹ ሓደ ቃል ክመፅእ ከሎ እቲ ኦቶሪቴሪያን ነቲ ፓወር ነቲ ስልጣን ኮፍ ኢሉ ጥራይ ኣይኮነን ነቲ ሕማቅ ዝምህረካ እውን እናዘርጋሓልካ እዩ ዝኸይድ 2011 2016 ወይ 15 ክንዝክሮ እንድሕር ኮይና ያንግ PFDJ ኢሎም ክጅምሩ ከለዉ እንታይ ነይሩ ኣብቲ ሚድያ ሽዑ ንሕና ከበይና ንኸይድ ነንዝመፃና ኢና ንከላኸል ዘለና ወላ ንሕና እውን ንዝርግሖ ሰኪዕታት ኣሎ እዩ ናብቲ ሰናይ ምሕደራ ኣብ ደገ ኮይንና ንገብሮ ዘለና እዚ መላግቦ ዝብሎ ዘለኹ ንህዝብና ከምዚ ክንገብር ከለና እንታይ ከም ንገበር ዘለና ይርዳእና ዶ ወላ ኣንፃሩ ጥራይ ንምልስ ዘለና ሓደ ከባቢ ክብለካ ከሎስ ከምዚ ተተንከፍካ ኮይኑ መሲሉካ ነዚ 300,000 ገለ ርሒቃ ከለኻስ ኣነ ወዲ ክስቶ እንዲልካ ትመፅእ እሞ ከምዘይ ተሓስብ ገብረካ ሽዑ ዜጋ ከምዘይ ኮንካ እንታይ ትኸውን እቲ ኣብ ግሪክ ዝብልዎ ባህል ኣሎ ኣብ ዝኾነ ሕብረተሰብሲ 3 ዜጋታት ኣለዉ እቲ ሓደ ዜጋ ኢድየት ፀርፊ ይኮነን ብዛዕባ ነብሱ ጥራይ ዝሓስብ እዩ እቲ ሓደ ኸ ኤቲክ ኣሎ ብዛዕባ ከባቢኡ ጥራይ ኣብ ከባቢኻ ጥራይ ከም ተሓስብ ገብሩኻ እንታይ ጎለካ ሽዑ እታ ሳልሰይቲ እታ ኦልቲሜት ደልናያ ዘለና ዜጋ ምፍጣር ኩላህና ኣብ ሓደ ጂኦግራፊ ንርከብ ሃገር ህዝቢ ስለ ዝኾና ብኡ ክንመሓደር በቲ ናህና ኮንሰንት በቲ ናህና ልምድታት ባህልታት በቲ ንሕና ቆፅሊ ዘንበርናሉ ክንመሓደር ቆፅሊ ከለኹ በቲ ከም ሰባት ክንመሓደርሉ ንደሊ ሰባት ዜጋታት ክንምፍጠር ካብ ውልቂ እንዳጀመርካ ናብ ሕብረተሰባዊ ዘተፋንን ንኸይድ እሞ እዚ ከዓ እንታይ ዝገብሩ ቼክ የለን ሽዑ ፋሕ ዝበለ እዩ ዝኸውን ወላ ኣብ ቀብሪ ስነ ስርዓትና እንድሕሪናያ ካብቲ ባህሊ ዝወፀ ኩሉ ሻዕ ነቲ ለውጢ ክነምፅኦ ነቲ ህዝብና ኣብ ውሽጢ ዘሎ እንድሕር ኮይኑ ንዑ እውን ክሪኦ ክንክለልና እቲ ዓንተበይ ፀጋይን ብርሃንን ዝገብርዎ ሚድያታትና ንከታተሎ ዶ እንታይ እቲ መልእኽቲ ዝሓልፍ ዘሎ እቲ ዶክተር ናይ ብዙሕ መፅናዕቲ ዝገበሩ ናይ ኦሮሞ ኤርትራዊ እዮም እቲ ናይ ደጋ ስርዓት ዘጥንዑ ምስቲ ደጋፊ ወይ ምስቲ ስርዓት ኮይኖም ከዓ ዝዛረቡ ነይሮም ምስ ዓረፉ ግን ብዛዕቦም ወላ ሓንቲ የለን ሕጂ እንታይ ዝገብረካ ዘሎ ኣገልጋሊ ወይ ናቱ ፕሮፓጋንዳ ሰዓቢ ኮንካ ትካላት ከምዘይ ተጥሪ እቲ ዜና እውን ከም ትካል ክንዲ ዝኸውን ከም መገልገሊ ቅየር ኣሎ ማለት እዩ እቲ ፀጋይ መምህር ዝብሎ ነበረ እስካዕ ክንደይ ተሓቅነቱ እንታይ ኢና ንርኢ ዘለና እንታይ ኢና ብሓንጎልና ንሕዲ ዘለና መዓልታዊ ንኣብነት ንደቅናሲ ንዕብዮም ዘለና ቴሌቪዥን ወይ ኣብዚ ቴክኖሎጂ መፅእ ዘሎ እስካዕ ክንደይ ክሪኡ ከም ዘይብሎምን ክሪኡ ከም ዘለውን ጥቕሙን ጉድኣቱን ንፈሊጥና ንሕና እውን ብማዕሪኡ ንረኣዮ ሕጂ እንታይ ከላግባት መላግቦ ዘለኹ እቲ ዝመፃና ዘሎ ሰናይ ምሕደራ እንደልዮ ዘለና ኣብ ትካላትና ዝጥረ ዘሎ ጠባያት እውን ትካል ኣገልጋሊ ናይቲ ኦቶሪቴሪያን መራሒ ስለ ዝኾነ ንሕና ክንቅይሮ ደልና ስለ ዘለና ትካላት ስጋዕ ክንደይ ኣገደስነት ከም ዘለዎም ሕጂ ክንላመዶ ኣለና ነቲ ዝመፃና ዘሎ እንታይ ውሕጅ ከይመፀ መገዲ ውሕጅ ፅረግ እንዲ መዓልታዊ ክትሪኦ ከለካ እቲ መልእኽቲ ዝሓልፍ ዘሎ ንምንታይ እዩ ተደልዩ ዘሎ ኢልና ተመራሚርና ንዕኡ ከዓ እቲ ክኸውን ዘለዎ ክንቀርብ ክንክእላልና ሓደ ካብኡ እዚ ትገብርዎ ዘለኹም ይህን ምሂን ኢልና ክንከፍቶ ዘለና ስለምንታይ እዚ ኩሉ ሻዕ ዘብለኒ ዘሎ እንታይ እዩ ኣብ ሓደ ተሓፅረ ፖለቲካ ጥራይ ወይ ፖለቲካ ናብራን ሂወት እንዲሁ ግን ኣብቲ ስልጣናት ጥራይ ኣብቲ ወታደራዊ ኣብቲ ናይ ኤርትራ ኣብ ናይ ኢሳያስ ስልጣን እዚኦም ሻዕብያ እዞም ህግደፍ እዞም ጀብሃ ክንሓስቦ ከለና ካብ ትካል ካብ ዜጋ ኣውፅኦም ምውዳብ ተወዲብካ ምስራሕ ከማን ጌጋ ምዃኑ ንምሃር ኣለና እንታይ እቲ ጌጋ ዘብሎ እዚኦም ናይ በዓል ኩስቶን እንዲኦም ትበሃል
ኣብ ንሕና ትፈጥር እሞ እታ ፍትሒ ንብላ ዘለና ትትካል ንብሎ ዘለና ይድምሰስ ፍትሒ ክመፅእ እንድሕር ኮይኑ ፍትሒ ክቕፅል እንድሕር ኮይኑ ክንገብሮ ዘለና እንታይ እዩ ትካላት ክሰፍሓ ከም ዘለወን ትካላት ደዲለን ክርግፃ ከም ዘለወን ትካላት ብዝተኻለን መጠን ኣብ ቀፃልነት ኣብ ውሕስነት ናይቲ ሕብረተሰብን ናይቲ ዝግበር ዘሎ ለውጥታትን ተማጎቲ ጥራይ ዘይኮና ከምዚ ይኣክል ክንጅምር ኮልና ወላ ሕጂ ንብሎ እንታይ እዩ ምስ ኣተና እውን ኣብቲ ለውጢ ቫንጋርድ ተኸላኸልቲ ናይቲ ስርዓት ወይ ናይቲ ሕግን ሕጋውነትን ንብሎ ክንብል ከለና ከጠቓል ከሎ ነቲ ሓደ ቅርንጫፍ ወይ እቲ ሓደ ጨንፈር ናይቲ ስርዓት ጥራይ ኣይኮነን ተፈፃሚ መናለብ ስልጣን ኣይኮነን እቲ ኣብቲ ታሕቲ ዘለውን ትምህርትና ድዩ ጥዕናና ድዩ ስነ ምግባር ድዩ ዜናታት ድዩ ቤት ትምህርትና ድዩ እዚ ኩሉ ትካል እዩ እዚ ኩሉ ከዓ ቀፃሊ መፅናዕቲ ዝግበረሉ እዩ ለውጢ ዝግበረሉ እዩ ካበይ እጂ ንባዕልና እውን ቴክኖሎጂ ንጥቀመሉ ዘለናሲ ካብ ግዜ እንታይ ነይሩ እቲ ፓልቶክ ነይሩስ ክላብ ሃውስ መፂናስ ሎሚ ቲክቶክ ኣሎ ኣብኡ ገለ ቴልካ ትዕፆ ብሎግ ገብሩካ ስለምንታይ ዘንፀፍዎ ስነ ምግባር ንሕና ከምኡ ኣለና ድዩ ብከምኡ ንህነፅ ኣለና ኢና ክብል ደልየ ዘለኹ ማለት እዩ ከመይ ኸ ውሳኔታት ትሓልፉ ከመይና ንሕና ንውሳኔታት ንሕልፍ በሎ ዝበጦ ድዩ በላ ሓሳብ ፅቡቅ ጌርካ ድዩ ወላ ብርድኢት ኢና ንኸይ ዘለና ኣብ ሰናይ ምሕደራ ኢንክሉሲቭ እዩ ማለሲ ንኩልኻ ዘዋሲ እዩ ምሱ ከዓ ዝተረጋገፀ ሓበሬታ እዩ በልማማ ወይ ብስምዒት ዘይኮነ ዝተረጋገፀ እዩ እቲ መረጋገፂ ካበይ ካ ተምፅኦ ዘለካ እቲ ጭብጥታትካ እንድሕር ኢልኩም ኣብታ ቀደም ኢሎ ተዛረብኳ ኣብተን ትካላት እየን ኣብቲ መፅናዕታዊት እየን ትካላት ንኣብነት እዛ ክፍሊ ጎስጓስን ውደባ ንሎ ዘለና ብኣክል እዚ መፅናዕቲ ትገብር ኣላ ሚድያ ከታይ ትገብር ኣላ ፋይናንስ እንታይ ትገብር ኣላ እቶም ኤግዜክቲቭ እንታይ ይገብሩ ኣለዉ እዚ መፅናዕቲ እዚ ወፂኡ ጎሊሑ ወፂኡ ሓደ ጭብጢ ይህልወና እሞ ድሓር ናብ ዲሰንትራላይዝ ዝኾነ እንታይ ማለት ዲሰንትራላይዝ ዕብላለ ስልጣን ገለ ኣይኮነን እንዳሰፍሐ ከደልካ ከምዚ ሳዕሮ ማለት እንዳስፋሕፈሐ ሱራት እንዳገበረ እንዳተተኽለ ይኸደልካ እሞ ሽዑ ንዝኾነ ይኹን ለውጥታት ክመፅእ ከሎ ክትዕርየሉ ትኽእል ኣገባባት ከዓ ኣለካ ማለት እዩ ነው ክፍሊ ሚድያ ኮ ከምዚ ኣፅኒዖም ነደመም ከምዝን ከምዝን እንዲሕርና ኣለና ትብል ክፍሊ ጎስጓሱ ኮ ከምዚ ኣለዎም ከምዚ ገይሮም ነይሮም ኖ ከምዚ ሪኦም ነይሮም ፋይናንስ ከምኡ እተን ንመሓደረለ ወይ ከስራሓና ኢልና እንተኽልናያን ዘለና ትካላት ንባዕላተን ኣካል ናይ ፖለቲካ ከንሰን ወይ ኣካል እቲ መስርሕ ከንሰን ናታተን ዘጥርዮ መፅናዕቲ እውን ቀፃልነት ክህልዎ ኣለዎ ኣብዚ ኣብቲ ግራስሩት ናይቲ ሕብረተሰብ እውን ትትንክፍ ኣለካ ማለት እዩ ኣብ ሚድያ ንኣብነት ካብ ባህልናን ልምድናን ዝወፀ ኣተሓሳሰባዊ ኣረኣያ ክርኢ ከለና ክንደይ ካባና ኢና ዓገብ ንብል ወይ ግብረ መልሲ ንብል ዝንዝን ኣይንሰምዕ ኢና ዝንዝን ኣይፍቀድን እዩ ኣይፍቀድን እዩ ከም ትእዛዝ ዘይኮነሲ ከም ስነ ምግባር ፅዩፍ ዝኾነ ነገራት ከመይ ጌርካ ኣብ ሕብረተሰብ ተጥሪ ኣብ ትካላት ተጥሪዮም ኣብኡ ከዓ መሪሕነት ወፁ ማለት ኣብ ኦቶሪታርያን እንታይ ገብሩካ ቶፕ ዳውን እንታይ እዩ ዝበሃል ብዙሕ ግዜ ኣብቲ ከባቢና ሓንቲ ሰርክላር ወፂኣ ኣላ መን ኣውፂዋ ንምንታይ ዕላማ ኣበያታ መፅናዕቲ ተገይራ ግበር ኣይትግበር ትኸውን እሞ ብኡ ብኡ ነቲ ሕብረተሰብ ምሉእ ትብክሎ እቲ ውፅኢቱ ዳሕራይ ዘጣዓሰካ ምስ ኮነ ምስ ሓለፈ ኻ ንዑ ከማን ኣብ ገገለ እዋናት ኻ ንግምግሞ እምበር ገንጊምናያ ንፈልጥ ዶ ንሪኦ ዶ ተዓንቶ ዝለኩም ዘሎ ንብሎ ነበርና ንኣብነት ኣብ ኤርትራ ዝወፅእ ዘሎ መዘናግዒ ተባሂሉ ሙቪ ወይ ቲያትራት ንሪኦ ዘለና እንታይ እቲ መልእኽቱ ለምንታይ ሚድያ ከምተሉ ሻዕ ዝበሃል ራብዓይ ክፋል ናይ መንግስቲ ኢና ንሎምሽ ስለምንታይ ብቐጣነት ብፍላይ ሎሞ ከዓ እሞ ምስ ቴክኖሎጂ ኣብ ኩሉ ስለዝኸይድ እዩ ዝሓለፈ ሰሞን ንሪኦ ነይረ ሓደ ስነ ጥበበኛ እዩ ዝብል ትዘሕልፎ ዘሎ መልእኽቲ ግን ብጣዕሚ ሓደገኛ እዩ ንመን ንዓና ነዞም ሕጂ ዘለና ወይ
ኣብ ክልተ ደንበ ዘለና ፍትሒ ንብልን ንድግፍ ንብልን ዘይኮነ ሲ እቲ ቆልዓ ዝዓቢ ዘሎ እቲ ዜጋ ኣብ ምንታይ እዩ ዝወርድ ዘሎ እንታይ ዓይነት መልእኽቲ እዩ ክንደይ ኣክሰስ ኣሎ ንመን ኢኸ እቲ መልእኽቲ ስለምንታይ ሕፅረት ናይ ኢንተርነት ስለ ዘሎ እቲ ዳውንሎድ ተገይሩ ኣብ ዩቱብ ኣብ ደገ እዩ ዝመፅእ ዘሎ ነዚ ደገ ዘሎ ህዝቢ እንታይ ዝገብረካ ዘሎ ኣይምልከተካን እዩ ኣብ ዝተፋናን ኣብዚ በቃ አንፃራዊ ዝኾነ ተተፋኒንካ ክትነብር ኣብኡ ዝዓተካ ዘሎ ነዚ ብምንታይ ተፍርሶ ብትካላት መን እንተ ትካላት ተሚድያና ናህና ሚድያ ሓደ ክኸውን ኣለዎ ከምዚ ክኸውን ኣለዎ ገንዘብ የድል ኣይኮነን ኩላህና ክፍሊ ሚድያ ክንከውን ንኽእልና በዘበና ምፅዎ ዘሎ ኩላህና ዝክርዎ እንድሕኮንኩም ይኣክል ክብኮሎስ ኣነ ንክስቶ እንዳበልና ኢና ተጠራፊና ኢና ድሓር ሓደ ብዝበፂሕና ዘለና ተኣብነት የተወስዳ ዘለኹ ኩላህና ክፍሊ ሚድያ ኢና ኩላህና ክፍሊ ጎስጓስ ኢና ኩላህና ክፍሊ ፋይናንስ ኢና ነቲ ትካላት እንዳዓበናየን ከይኮልና እቲ መራጋገፂና ዝመፅእ ካብኣተን እዩ ኣብዚ ኦቶሪታሪያን ግን ካብ ቶፕ ዳውን እዩ ዝመፀካ ግበር ኣይትግበር እዩ ድሓር ንመንኻ እቲ ሎያልቲ ንመንኻ ትግዛእ ወይ ኣብ መን ተሰማዓነት ዘለካ መን ይሰምዓካ ንዓኻ ኣብዚ ፖፑሊስት ኣይድያ ግዜ በፂሕናሉ ዘለና ብኡ ተዘወረ እዩ ሕጂ ነትካል ስለዘይደልካዮ ነትካል ስነ ምእማን ወይ ስነ ኣእምራዊ ወይ ስነ ምግባር ኣብ ነፍስኻ ስለዘይተሃንፀ ብቐሊሉ ቶፕ ዳውን ኮነካ ብቐሊሉ ናይ በዓል ኩስቶን ድዩ ንብል ወላ ኣብ ቋንቋታትና ነስተውዕለሉ ቶማስ ብቶማስ ዝፍረድ ቶማስ ዳ ናይ በዓል ኩስቶ ፀግዕን ድዩ ኖ ተሓጊያ ፀግዒ ናይ ኩላህና እታ ትካል እያ እታ መፅናዕቲ እያ እታ 1+1=2 ቶማስ ይበላ ገነት ትበላ ሓደ ተደመሮ ሓደ ክልተ እያ ተሓጊያ ንስያ ክትገብረና ዘለና ንሕና ግን እንታይ ንገብር ንመሰል ንፍትሒ እንዳበልና በንፃር ብግምጣሉ ናይቲ ኦቶሪታሪያን ወይ ናይቲ ሒዝና ዘሎ ባዕልና ከዓ ሰንትራላይዝ ንፈጥር ክፉት ክንገብሮ ኣለና ክንቋፀሮ ኣለና ዶ እወ ክንቋፀሮ ኣለና መስርሕ ነኽብር ኣለና ዶ እወ ክነኽብር ኣለና ግን ኩሉ ሻዕ ግብረ መልሲ ናይቲ ኦቶሪታሪያን ዘይኮነ ግብረ መልሲ ናይ ስራሕትና ክንከውን ኣለና እየ ዝብል ዘለኹ ካብቲ ዝሪኦን ዝተመክሮ ኩሉን ወይ ስራሕ ኩሉን ወይ ዝሪኦ ዘለኹን ክንዕርዮ ዘለና ንጋገ ኣለና ኣብ ጌጋልና ይከኩ ዘሎ ክነማዕብሎ ዘለና እየ ዝብል ዘለኹ ኣነ እውን ኣካሉ እየ ኩላህና ኢና እቲ ከምቲ ዓንተይ ዝበልክዎ መፅናዕቲ ወይ ትምህርቲ ንተወሰነ ሞኖፖሊ ይኮነን ናይ ኩላህና ፍልጠት እዩ ኣብ ኩላህና ዝዝርጋሕ እዩ ክብል ኢለ እንታይ ዳ እዩ እቲ ሓላፍነት ክንወስዶ ኣለና እቲ ሩል ኦፍ ሎ ንብሎ ኣብ ሰናይ ምሕደራ ሊደርሽፕ አንደር ደ ሎ ኩሉ ሰብ ትሕቲ ሕጊ እዩ ንኩሉ ኣማዓር ናይ በዓል ኩስቶ ይኮነ ናይ ከባቢ ይኮነ ናይ ኣውራጃ ይኮነ ናይ ሃይማኖት ኣይኮነ ሕጊ ሕጊ እዩ ንኩላኻ ይማዕረ ዝብፅሓካ እቲ ትካላት ስለዘይደለልናዮ ግን ብሕጊ ሕተት ከለኻስ መሕብእ ይደሊ ኣነ ሽዑ ገነት ናተይ ግሩፕ እንድያ መምህር ከምዚ እንድዩ በዓል ኩስቶ እንድዩ ብልካ መፀግዒ ትደሊ እሞ ነቲ ትካል ተፍርሶ ንነብስኻ ክተድሕን ክትብል ወይ ነብስኻ ትከላኸል እዚ ግን ጌጋ እዩ ትካል ፅባሕ ንጓ ኣነ ክጋገ ይኽእል እየ በታ ጌጋይ ደኣ ክትዕርዩን ኣለኩም በታ ደኺመያ ዘሎ ክድግፉን ኣለኩም በር ትካል እንዳፍረስኩ ክንስዕብ የብልና ትካል ሙሉእ እንዳፍረስካ እጂ እቲ ምፍራስ ጥራይ ኣይኮነን ዘሕዝነካ እቲ ዝመፅእ እውን የሕፍረካ እዩ የፍርሓካ እዩ እውን እቲ ዝሓለፈ የሕዝነካ እቲ ዝመፅእ ግን የፍርሓካ እዩ ስለምንታይ ንነብስኻ ክትብል ነታ ሸዓ ክትብል ተኸላኸልካዮ ነቲ ዝመፅእ ወለዶ እውን ወይ ነቲ ዝመፅእ ኣካይዳ እውን ተፍርሶ ኢኻ ንሪኦ ከዓ ኣለና ሕጂ ተናሕና ውፅኢት እቲ ተግባራትና እቲ ድሌታትና ኩሉ ሓደ ኣካይዳና ግን ኣብ ትካላት ዘይምእማን እዩ ትካላት ክንዲ ከም ትካል ከም ቅርፂ ከም ሓወልቲ ናህና ከም ናህና መሪሕ ጌርና ክንድንሪኦም ትካላት ኣብ ሰባት ይቕየሩ እዚ ከዓ ብጣዕሚ ሓደገኛ እዩ ካብቲ ክንሰርሓሉ ዘለና በቃ ኣድቮኬት ናቶ ክንከውን ዘለና
ትካል ናይ ውልቀ ሰባት ኣይኮነን ትካል ናይ ኩላህና እዩ ትካል ውርሻ ናይ ኩላህና እዩ ትካል ኩላህና ክነማዕብሎ ዘለና ኢዳ እምበር ክንበኣሰሉ ግሩፕ ክንበሃለሉ ይኮነን ክነማዕብሎ ዘለና ጌጋታት ናይ ወዲ ሰብ መወዳእታ የብሉን ኩላህና ጌጋ ኣለና ክንጋገ ኢና ኣነ ጋገ ኩላህና በብግዜና ክንጋገ ኢና መዕለቢና መዕረይና እቲ ዓንዲ ርእሱ ሕጊ እዩ እቲ ትካል ይኸዓ ኖ እዚን እኮ ጌጋየን ነዚኦም ውፅኢት ስለዘምፃ እዚያን ስለተጋጋኻ እዚ ውፅኢት ኣምፃሃዳ ክኸውን ኣለዎ እምበር ኮሪኻ ከድካ ነቲ ትካል እንዳፍረስካ ካልእ ትካል ክትመርፅ ወይ ክትፈጥር የብልካን ነፃ እቲ ኣመሓድራ ክኸውን ከሎ ኣብ ጌጋታተይ ክትእርምኑ ከለኹም ሓደ ሴፍቲኔት ዝእርመኒ ትካላት ኣብ ትካል ኣብ ምንድሕር ኮይነ ፍትሓዊ ፍርድኻ ይመፅእ ማለት እዩ ክንዲ ወሲልኩምኒ ተሃርሙኒ ዝከላኸል ክፉት ክትገብኖ ዓንዶ በዚኣ እዚ ብኢዱ ሒዛ ቢልስ እዚንስ ትጋገለኻ እዚ ትውፅኢት ክብለካ ከሎ እንታይ ተማዕብል ኣለኻ ፍትሓውነት ትፍትሒና እንደልሎ ዘለና ንሓደ ሰብ ከምዚ ትጋገ ከሎ በቲ ሕማቅ ጎድኑ ክንድጭጭ ተሃርሞ በቲ ሕማቅ ጎድኑ ኣልዒልካ ኣሓ ተረስርሶ ናብ ንቡር ትመልሶ ዘለካ ኖን ምስኡ ኮንካ ወይ ኣንፃሩ ወይ ደጋፊኡ ትኸውን እምበሺ ኣብቲ እዋነቲ እዩ ትትካል ክንሰርሓሉ ዘለና ኣብቲ ጌጋታት ክርከብ ከሎ ኢና ክንበላሓ ዘለና ነትካል ከመይ ገይሩ ሰባይ ክኸውን ክንገብሮ ዘለና ኣብቲ ናህና ስርዓት ወይ ነቲ ክነውዶ ዘለና ደልናያ ዘለና ግን በቃ ለውለስ ሰርቪስ እዩ ሕጊ ናይ ሓደ ሰብ እዩ አንተ ወይ ለኩም ነይረ እዞም ፕሮፌሰር ኣስመሮም ምስ ዓረፉ እጂ ኣብ ካልእ ቋንቋታት ንኣብነት የለኩም ስለምንታይ ኣትምኖም ስለምንታይ ወዲ ሰብ እዮም መሪፆም ኣገልጊሎም ኣበርኪቶም እቲ ፅቡቅ ትወስዶ እቲ ሕማቅ ከዓ ኣብ ቦትኡ ተቐምጦ ኣይጥቀመሉ እቲ ስርዓት ግን እንታይ ገይሮም ግርን ገበሮ ትብል ባለዲ ይፈልጥ ኣበይዳ ነይራ ከምዚ ከያ ትብል ነይራ ኖ እሱ እዋንን ታሪክን ንታሪክ ትገድፎ ንዓኻ ዘቀይደካ ነቲ ሕብረት ነቲ ፍትሒ እንብሎ ዘለና ፍትሕስ ንዓይ ኣይኮነን አንዳ ፅቡቅ እንደ ዘሎ ነቲ ዝመፅእ ወለዶ እዩ ነዚ ክነደልዶ እንተኮይና ትካላት ክድልላ ኣለወን ትካላት ከዓ ኣብቲ ሰናይ ምሕደራት ኣብ ተግባራትና እየን ክምዕብላ ዝኽእላ ኣብ ተግባራትና ውሕስነት ዘለወን ተግባራትና ንውሽጥና እጂ ተዓንተበይ ዝበልኩም እንታይ እዩ ከምዘይ ተሓስብ እዮም ዝገብሩካ አውቶሪታሪያን ሊደርስ ብፍላይ ከምዚ ናህና ብሰውራዊ ዝመፀ ስልጣን ኩሉ ሻዕ ከምዘይ ተሓስብ እዩ ዝገብረ ከምዘይ ተሓስብ ወዲ ሰብ ኩሉ ሻዕ ሓሳባ እዩ ግን እንታይ ዘሎ ዘሎ ኣብ ተደረተይ ዘሕስበካ ኣብ ዝተደረተይ ዘተፋነካ ኩሉ ሻዕ ካብኡ ትወፃእ ደልየካ ኩለን ዘን ዝመፃ ንዓና ዝወሃበና ኣጀንዳ ነቲ ሕብረተሰብ ናይ መንግስቲ ምትፍናን ዘይኮነ ናይ ማሕበራዊ ፍልሰት እዩ ዘባእሰካ ብውልቂ ከም ትሓስብ ተዓንተወይ ዝበልኩኹም ከም ኢድየትሲ ኣብ ነዊሕ ግዜ ከም ልምዲ ወድ ፀርፊ ተባሂሉ ብዛዕባ ናብሱ ጥራይ ዝሓስብ እዩ ኣብ ዓድና እንታይ ንብሎ ባሕታዊ ንብሎ ሰብ ምሻሎ በይኑ ዝኸውን ኩሉ ሻዕ ናይቲ ከባቢ ወይ ናይቲ ሕብረተሰቡ ዘይምልከቶ ካብኡ እንዳተጠቀመ ካብ ስርዓት እንዳተጠቀመ ኤቲኮ ከዓ ንብሎ ውልቃዊ እቲ ሕብረተሰባዊ ከዓ ትኸውን which is okay ሕብረተሰባዊ ምሕሳብ ግን ስጋዕ ክንዱ ዝኸደ እዚኦም ንዓና እዮም ኢልካ ትከላኸለሉ ይኮነን እንታይ ኢና ክንፈጥር ዘለና ግን ኣብቲ ፍትሒ ንብሎ ዘለና ዜጋታት ኢና ክንፈጥር ዘለና ዜጋ እንታይ እዩ እቲ ናተይ ቁስሊ ክስማዓኩም ኣለዎ ወላ ኣብቲ ጌጋ ዘለኽዎ እንታይ እዩ ዝብል ዘሎ ካበይ ተበጊሱ ኢልና ክንርድኦ ክንክእል ኣለና እዚ ካብ ምንታይ ዝምዕብል ኣብ ትካላት እዩ እተን ትካላት እንታይ እየን እተን ዝበልኩም ነፃ ዝኾነ ቤት ፍርዲ ነፃ ዝኾነ ጠበቃ ነፃ ዝኾነ ትምህርቲ ነፃ ዝኾነ ፍልጠት ተፍልቀሉ ቦታ ኣብኡ ከንታይ መፅእ ኣብቲ ዕርቅን ዘተን ንብሎ ይኣክል ኣብ ናይ ሰሜን ኣሜሪካ ነይሩና እዩ ዕርቅን ዘተን ክብል ከለኹ ንተባኣሱ ምዕራቅ ኣይኮነን ዕርቅን ዘተንሲ ነቲ ካይደኻ ምዕራይ ማለት እዩ እቲ ዘተ ከዓ እቲ መፅናዕታዊ እዩ
كل شيء عبوت كده لك حدا نجر جنة انت ماسن تبع ايسهم على لكم كتموتسي بلكم انتم ناي ديسيبلين تم ناي ديسيبلين تسرحنا يخيد اللي يابوتو نوري كون توماس سروحو يسرح حلو دخل بحال كله نتاتك الوكيل سلازله تغمغم بحرياوي نزغن انا كم حاده نو تقربني بالكان من خاصخا معاس نبرك اخا انتوا اخا قال دحر كوينو كي تردأنا نتخنو خنوردو دلنا زلنا نتنقيرو دلنا زلنا بعلنا ون هيوت نسخ علو لنا سلامتاي تمحبراو فابريكنا هنا اندافرس خيد الله تمتئمان اندافرس خيد الله متئمان امنتاي ابتكالات نزي خستاي زي زلهوتي accountability نبلو transparency ابناي سرناي محدرا خون كله نتدلنا زلنا انتايو كفوتيو من خاصها من خنسخي ايكونن سقعت بحقي كافننت تسامعنا له سقع زخنه نجر كفوتي خون زلو فري ميديا نبل فري زبحال نصا ميديا نبدينا كل جيزه ግን ኣብ ሰናይ ምሕደራ ነፃ ሚድያ ክንብል ከለና እቲ ዘደለልናዮ ትካላት ምናልባት ኣብታ ናይ መምህር ተመሊስና ንራእያታ ቪድዮ ብምንታይና ንለልዮም ነቶም ሓደጋታት ከፍርሱና ደልዮ ሓደጋታት ካብ ቋንቋና ጀሚሩ ካብ ኣቀራርባና ጀሚሩ ካብ እቲ ዝሓልፍ መልእኽቲ ኣትሒዙ እታ ክፍሊ ዜና ናታ ኣካይዳ ኣለዋ እቲ ሕብረተሰቡን ኣብኡ ተራ ኣለዎ እንታይ ለኩም ዓንተ ኩላህና ሚድያና ኩላህና ጎስጓሲና ኩላህና ዜጋ ስጋዕ ዝኾንና ዜጋ ክንፈጥር ስጋዕ ዘለና ግዜ እቲ ፍሪ ሚድያ ንብሎ ዘለና ነፃ እዩ ግን እዝን ተጠቃለለ እዩ እዝን ዝደረተ እዩ ክንብል ክንክእል ኣለና ኦቨርሳይት ክህልዎ ኣለዎ ትወርስ ኦቨርሳይት ንብሎ ዘለና ስካበይ ትመፅናዕትና ሕጂ ኢሊት ምሁራት በሃል ኖ ሓሰብቲ ከመን እዮም ንሕልና ካብቲ ሕብረተሰብ ካብቲ ዜጋ እዩ ዝመፅእ ተሓሳባይ ማለት እቲ ኢድዮቶ ዘይኮነ ወይ እቲ ኤቲኮ ዘይኮነ እቲ ዜጋ እዩ እዚ ንዝስ ክጠቕመና ክእል እዩ እሱ ከመን እዩ ክጋጊ ከሎ ተጋጊየ ዝብል ባዕሉ ነብሱ ኣብቲ ትካል ናቱ ኢጎ ዘይኮነስ እዝን ጌጋ ኣለኒ ክዕረ ኣለዎ እቲ ትካሉን ንዑ ክስኩስ ክኽእል ኣለዎ እቲ ኦቨርሳይት ዝበሃል ንሱ እዩ እቲ ፍሪ ሚድያ ዝበሃል እቲ ኦፕን ጋቨርንመንት ዝበሃል ኣብ ትካላት ምስ ደልደለ እዩ ትካላት ከዓ ዜጋታት ምስ ኣቐምዎ እዩ እቲ ዜጋ ዝበልኩም ሕጂ ዜጋ ኤርትራዊ ጥራይ ኣይኮነን ሓላፍነታዊ እዩ ብዛዕባ ነብሱን ብዛዕባ ከባቢውን ጥራይ ዘይኮነ ከባቢኡ ክበሃል ከሎ ሕጂ ብጌጋ ከይትርድኡኒ ከምዚ ናይ ኣውራጃ ናይ ከባቢ ዓዲ ክህክል ዘሎ ብዛዕባ ናተይ ጥራይ ኖ እዚኣ ናተይ ቦታ ከይትቐርቡለይ ክብል የብለ እየ ክፉት ክኸውን ኣለዎ ኣብ ሓደ ፋይናንስ ዘፅንዐ ሰብ ኣብ ፖለቲካ መፂኡ እውን ጌጋታት ክነግረካ ክእል እዩ ኩሉ ሻዕ ከም ወዲ 2 ዓመት ኮይና ክንጥምቶ ኣለና ነቲ ዘለናዮ ቦታ ለምንታይ ወዲ 2 ዓመት ኣብ ሓደ ቦታ እንድሕር ኣምፂኻዮ ኣብ ሓንቲ ስታንሳ ወይ ኣብ ሓንቲ ሩም እቲኻ ርአት ኢልካዮ 10 ግዜ መላለስካሎ 10 ግዜ ተፈላለዩ ክነግረካ እዩ እቲ ሓንጎሉ ዝዓፀወ እቲ ኣይምራሕን እየ ዝናተይ ኢሉ ዝውንን ግን እተን ዓበይቲ እታ ስታንሳ ዘለዋ ንዕን ጥራይ ጠጠው ዝብል ሕጂ እቲ ክፉትነት ንብሎ ዘለና እቲ ኦቨርሳይት ወይ እቲ ኦፐን ንብሎ ዘለና ከም ወዲ 2 ዓመት ኮይና ኩሉ ስፊሕና ክንርኢ ክልና ንሓደ ዝብፅሖ ንሓደ ዝያዳ ዝብፅሖ ይኮነን ናይ ኩላህና እዩ ስጋዕ ብዜጋ ዝሓሰብና እዩ ስጋዕ ነትካል ዘደለለ ስጋዕ ዝኸውን ኣብ ኦቶሪቲ ግን እንታይ ዝገብረካ ስኬርስ እዩ ፋሕ ዝበለ እዩ ንኣብነቶም ነቲ ሰውራ ተዋሳእኹሞ ዝነበርኩሞ ወይ ድሓር ብደገ ዝፈለጥናዮ እውን እዚ ሕቡእ ሰልፊ ዝበሃል ነገር ኣብ ውሽጢ ንሕና ትፈጥር እሞ ነቲ ካልእ ነቲ ሓበሬታ ይጭፍለቐካ ነቲ ክፉትነት ዝዓፁ ነቲ ናፅነት ዝድርት ካልእ መፅናዕቲ ከምዘይ ትገብሩን እንዳፈለጥካስ ከምዘይ ትፈልጥ ዝገብረካ አንተ ወይ እንታይ ኢለኩም ነይረ ከምዘይ ትሓስብ ዝገብሩካ በንፃሩ እውን ከምኡ ትካላት ኣለዉ ክነስዕለሎም ዘለና ብዛዕባና ከንሶም ቶም ትካላት
ويتا هاجراو بعالات ويتي بجيغا خيتردوني بسفح كرداو كنزارو اللي ليه تسرعات كلقص على لو وهلقص على محبراتي اتن زنابيلي زبز حالكا اتي ما كامسل نابنت معلت دق نشتيو ناي دق نشتيو خبها كلس روسو زخاله تكال مالت اباغن تاي نغبرا فح زبله كابيتو اتي زفرحاني زمص زلو انتايو ات محبر دق نشتيو زبها سي كابي تاريخو انتاي تتكالو زين فلت نفسي حويسي كبل زلني بمنتاي نبعس ناي بعل كستيو ناي بعل كستيو نبعس اتي تتكال تايخون معرتي نبلو زلنا يزرو منناتو يبلل انتايناتو يبلل نمنتاي اطوي لون اي تفلطون تتطاو تخيل كامصخا افتي بوليتيكا ديفيجن تاعتو مالتي بعل كستوز غبر وندي بعل كستوز غبر نسو بن ايكونن انتقال زلنا اوتوريتاريان كوميز غبركا فخ بلك ايدلي accountability يوبلون حلفنتاوي وي تحتاتنت يوبلون تحتاتنت زغبركا معاسي تعلامه مستوقعت كمزي تطقيمكا دربيا بياتي يوزون الترون بلوز امريكا بخومو غيركا تدربه ማለት شعو حتى لك ያለን ናብነት አንተ ወይ ግርማ ፕሮፌሰር አስመሮም ይለኩም ወይዞም ኩሎም ክንድኡ ኮይኖም ዝካትዑኻ ዘለው ጽባሕ ንግሆ ይድርበዩ ስለምንታይ ፋሕ ዝበለ ምሕደራይ ንሕና ሃኸሙ ካብ ምባል ከምኡ ካብ ምዃን ክንጥንቀቕ ኣለና ብግቡእ ክንፈልጦ ኣለና እቲ ንገብሮን ንብሎንሲ ጭቡጥ ሓላፍነታዊ ብዜጋ ዝተመልአ تا زيغا صبيا دغما ارتراوي ማለት ጥራይ አይኮነን እቲ ሕማመይ ሕማምካይ ቃንዛኺ ቃንዛ እዩ ብኸምዋ ይራኽዎን ብኸምዚ ይረዮ ከም ወዲ 2 ዓመት ጌርካ ነታ ገዛ ፈቲሽካ ክትሪኣ ተንጉድለሃትካ ዘሪኤካ ከምዚ ዝኾነ ውራይ ክንከይድ ኮልናሲ ነቲ ውራይ ዝምጥን መርዓዲ ወሓዘን ዲዩ ንዑ ዝምጥን ክዳን ንኽደን እሞ ኣሸበሸብ ግን መስትያት ንርኢ ገለ ነገር ከይህልዎ ኢልና ኢና ብፍላይ ኣብ ሓጎሳት ክኸውን ከሎ ከምኡ ስለምንታይ እታ መስትያት ነግረካ ትትካልካ ከምኡ ክኸውን ኣሎ ክነግረካ ክኽእል ኣሎ እታ መስትያት ግን ኣይትዛረብ ኢና ንስኻ ጥራኻ ትትካል ግን ክዛረብ ክኽእል ኣለዎ ከብላሓካ ጥራይ ከማእዝነካ ጥራይ ስጋዕ ዝኾነ ግዜ ክንሪኦ ኣለና ንኽብል ኢለ እዚ ግን ኣብቲ ሰናይ ምሕደራ ክነማዕብሎ ዘለና እዩ ኣብቲ ኦቶሪታሪያን ግን ነዚአን ኣይደልየካን እዩ እታ መስትያት ይሰብራ እዩ ንዓኻ ጥራይ ከም ተርኢ ዝገብራ መዓት ዘዕርያ ነቲ ንስኻ ነስሱ ከፍርሰካ ክደሊ ይኸሎ ብዙሕ ግዜ መዓት ንፈልጦ ነገራት ኣሎ በብናሕና ተዋሳእናሉ ዝረኣናዮ ከፍርሰካ ከሎ ብሚድያ ምፅኡ ፋሕ ብለካ እዚአን ክንጥቀቐለን ዘለዋ ዝብል ዘለኹ ማለት እዩ ነቶም ሓሳባት ፍልይ ዝበለ ዘምፅኡ ሰባት ከም ቅቡል ኣብ ሰናይ ምሕደራ ከም ቅቡል ሓሳብን ክዛረበሎም እዩ ዘምፅኦም ብውልቂ ይኮነን ከም ቶማስ ኣይኮነን ዝርአ ከም ሓሳብ እዩ ዝርአ ኣነ ሽዑ ኣብቲ ትካል መሰለይ ሕልው እዩ ይከላኸለለይ እዩ ሃብቶም ኣይኮነን ዝከላኸለለይ እቲ ትካል እዩ ዝከላኸለለይ ዳዊት ኣይኮነን እቲ ትካል እዩ ዝከላኸለለይ ንዓይ ከም ቶማስ ኣይኮን ነቲ ሓሳብኹም ትርእዩ መሰሉን ኣለኒ ንዕኡ ክከላኸለለይ ማለት እዩ እዚ ኣብቲ ሰናይ ምሕደራ ደሊናዮ ዘለና እቲ ክነኣልዮ ደሊና ዘለና ስርዓት ወይ እቲ በንፃሩ ኣብ ገገለ ንሪኦ ኩላኻ ንፈልጦኻ እንታይ እዩ ነቲ ካብኻ ተፈለ ሓሳብ ዘለዎስ በቲ ሓሳብ ክንዲ ተረድኦ በቲ ዓንተወይ ዝበልኩም በቲ ድኹም ጎኑ ወይ በቲ ብጌጋ ዝረኣዮ ክንዲ ትዕርዮ እንታይ ትገብሮ ትንፅሎ ነፀልቲ ንኸውን ኣበይ ኣይቲ ፍትሒ ዝኾነና ዘሎ ማለት እዩ ንብል ማለት እዩ ፃቕጢ ተብዝሕ ግሩፖ ይበዝሕ ፃቕጢ ይበዝሕ እዚ በቃ ከም ንነብስኻ ከም ትከላኸል ገብረካ ክንዲ ነቲ ጌጋኻ ክንዲ ህድእ ኢልካ
تحلنا نبلا تبعرات مستقسنا تاتخوركو حنا حلنا كن نرئي نعام حبئي كالنا نادي نكالاخل زدا فليطوم انهم كم زغيرومني تغاغها كو فليطك الله قنت تتكال نخموس زي عدم مكالاخل خاتفتر شو ازيتي اتعابي تاشمو كريو زلنا وي كنا وقدو زلنا اتدخم قلنا هذا مالتي حجي اب سناي محدرات تكالات بطعم حيالات والقصوات يكون زلو تتكالات بطعم حيالات او مريحنا تفطري لكم سلامنتاي بتناتو باشن بتناتو دس بلو ነገር ዝገብሮ እንድታ ፓሽን በትግርኛ ብዙሕ አይፈለጥ ቋን አላሁ ግን ስጋ እቲ ደስ ይሉካ ትገብሮ ነገር ኩላሃና ናብነት አነ ኣብ ትምርቲ ደስ ዝብለኒ በቃ ኣብ ትምርቲ ዘለዎ ከባቢ ክኸውን ደስ ዝብለኒ እሱ ኢትናተይ ፓሽን አቦሽ ኣብቲ ደስ ዝብለኒ ስለዘለኹ ኩሉ ሻዕ ነቲ ትካል ክትንከፍ አይደልየኒ نتول قصا نتكال او خلو خان تاي دلي حلافنت خون اكاونتابيلتي خهلو خا اتي سلطان زتمحدرن تماقرحن خون على يدلي ابتخل هنا نصرحالو فلتات ندحرينا يو انتا شمولو كمزي نتتريو زلخاس بخالق خريئه كادل سبعلو اذن غيركم دو بخمز فتين كايدو بخمز ري خايدو زبلكال زيت separation powers صاي اوش انت يتمص ستيت ليدر تي حلافه بلو ويتي تمرحت بلو او يزبوقل نخمز نز قبلنس لزغبري ابزنا هنا وي تسرعات نبلو زلنا جن بطعمي بوليتيكا خمان اول قوي افتي ايديوتو زخونه انا نخيد اي تقربوني نعها خباباوي زغبركا بارتي ستيت فيوجن غبر هغدف ندابلكاس يان بي اف دي جي كابلكا اوشتو هاتري وحمردو غلدو انتي زري كازلو زحجي بقى فح كم تبل توعصرنت كم زي بلو حسابات ابو خم زي فلق بستبحال كايطراي غبراي تغبر طاي تمص ابو خان تاي تطفى مرحت تطفى اذا تفلت ويفلت الدلسب شوهات يبلن شعو كهدم طاي دل نريو خالنا تي تقعدوا تاريخهم وزمصلو كاب كلتاش حديو وي كاب 9 شعاتن تم قدم انا ذكرني ادر غير مس داويت نوح سلازفالت داويت غير مسقل اب 9 سلسن زبلنس حجر يقول خنو انتي زغبركا تعوز نبرسب انتي زخون زلو كم زي حاسب يزخون كل شيء نزمص ايريوني او طاي زمبركا سلامتي حلافنت يلن محدرا يلن فحزبليو ابز طعمو غيزه طاي زتقعكا ابز طعمو غيزه خاي خحلكا ابز تتقملكا غيزه خاي دربيكا كم زيغاتات جن كم منقصقاس جن نحنا نزتات نهر زلن نزخونه حساب كمص خلو حقفتي نتتكال كل شع كنهانصو يزلنا معطاوي كهنص لقا همز مغوي مساح دراق قرصنا وصلنا نفسنا نحنص كوم يخنص زلو سلطان كمقارا حلو سلطان بسلطان صراح يزو زلو هجن تا سلطان ناي توماس اندي بومبر جنت اندي صحافيت قلا ايكونن زو زلو نتي صراحسي نتي سلطان كل شع كفوتن زمعبلن مرحنا زفترن نقبر لنا هذا مراحل زبهال بدحريو مراحل زفتري كتفتر ندحر كونكا خا ناتكا قدلتات اغليحو زريئه كاسب نصو خمستك اكا مقبار تي ultimate مراحل زغبره كانتاي جيغاهات كاتقبلن كابخا زبل سب كم زلون مقبال اذا مس غبركا خا تي مراحل تبها مريحي يختل تكال ندحر كونكا كابخا زبلص مراحي مزتك اكاي እንዳንቆል ቆለ ከይድ ንሕራሎ ግን ከምዚ ናይ ሃገርና እንዲዮ ዘለና ኣብ ሓደ ሰብኣይ ወዲ 80 ዓመት ዝበፅሕ ሰብኣይ ኣውጥራይት ነበር ነበረለይ ክትብል ትነብር ስለምንታይ እቲ ተሓሳስባ ኣዶንቂርካዮ ኢኻ
ትካል ከምዘይ ቀሳቀስ ጌርካ ኢኻ ሰብ ወዲ ሰብ ኮይኑስ ክነብር ከምዘይ በቃ ግበር ኣይትግበር ሓፂርካ ኢኻ ንስኻ እውን ተላቢስካ ኣለኻ ካብስታት ክንርሕቕ ከም ዘለና ከም ትካል ማለት እዩ ሕጂ ኣብቲ ሶሻል ኢምፓክት ኣብ ሰናይ ምሕደራ እምነትካ ተጥሪ እምነት ሕጂ ኣለቂሕኪ መሊስካለይ ዘይኮነ ኣብቲ ንገብሮ ተዓንቶ ዝበልኩም ድኳን ከይድካስ ገዚኻ ተምፅእ ከለኻስ ነትካል ስለ ዝኣመንካ እዩ እዚ FDA ፉድ ኤንድ ድራግ ኣድሚኒስትሬሽን ኣብ ኣሜሪካ ንብሎስ ኩላህና ፀባ ድዩ ዝኾነ እቲ መዓልታዊ ንገዝኦ ሕስብ መብልዎ ከድና ከቢሩ ኣይከበርን እዩ ሓሳብና እምበር ኣድሊናስ ንገዝኦ ኢና ካበይ መፅኡ እንታይ እዩ ገለመለ የብልናን እዚ ኣብቲ ሰናይ ምሕደራ ተጠረ እምነት እዩ ኣባና ግን ከምኡ የለን ፍልቀት ሓሳባት ኣብኡ መፅእ ኖ እዚ ጌርኩሞ ዘለኹም ከምዚ እዩ ብከምዚ ቀይር ኣለዎ ዳሕራይ ቀፃልነት ኣለዎ ቀፃል እናማዕበለ እዩ ዝኸይድ ኣባና ግን ኣብ ዘለናዮ እንታይ እዩ ኣብቲ ሃገርና ዘሎ እንታይ ፍርሒ እንታይ ገደሸኒ እንታይ መልከተኒ ስለምንታይ ዘይምልከተካ ይትሕተት እንዳተባሃልና ኢና መፂና ግበር ኣይትግበር ኢና ተማሂርና ብኸምኡ ፍርሒ ንሕድርኖ ፍርሕቲ እቲ ንፈልጦ ወታደራዊ ጅግና ገለ ዘይኮነሲ ወላ ስነ ምግባርካ ስትፈርሕ እንታይ መልከተኒ ወጌጋ እዩ ክጋገ ከለኹሲ ትጋገለኻ ቶማስ ነትካል ኣሚነ ኖ ገን በቃ ኣብታ ስራሕ እዚኣ ገነት መፅያስ ቶማስ እዚአን ዝበልካ ጌጋ እዩ ክትብለኒ ከላሲ ኣብታ ሓሳብን ኣብቲ ጌጋ ዝገበርኮ እንዳኸስተውዕል ኣለና እምበር ገነት ኮ ተጥቃዓኒያ እዚ ባህል እዚ ክንጥቀቕ ኣለና እዚ እቲ ፍርሓት ዝገብረካ ከይቅየሙኒ ከይንፀል እንዳበልና ኣብ ብሬን ድሬን ከምዘይ ንሓስብ ኩሉ ሻዕሳቶም ከኣቶም ኦቶሪታርያን ከምዘይ ተሓስብ እዮም ዝገብሩኻ ቀፃልነት ከምዘይብልካ እዮም ዝገብሩኻ ንሕና ከዓ ክንሰርሓሉ ዘለና በንፃሪ እዩ ቀፃልነት ከም ዘለና እምነት ከም ዘለና ሓሰብቲ ስለ ዝኾንና ከም ሰባት ፅቡቅ ድሌት ከም ዘለና ሕና ብተዛማድኮ ብዘለናዮ ካብዚ ጥዕም ቦታ የለን ኣብዚ ዘለናዮ ኤርትራውያንሲ ብብዝሒ እየ ዝብል ዘለኹ ሕጂ ኣብዚ ዘለናስ ኣድማዕቲ ኢና ኣብ ስራሕ ተደለይቲ ኢና ከመይ ደኣ ኣብቲ ናህና ዘረግቲ ንኸውን ናይት ክላብ ከይዱ ዝበኣስ ኣይትሰምዑንኹም ብፍላይ መስመሩ ዝሒቱ ኣብ ጋንገለ ተዘይኮይኑ ክትዘናጋዕ ወፂኻስ ተዘናጊዕኻ ምስ ካልእ ሕብረተሰብ ብሰናይ ኢኻ ትምለስ ገዛኻ ከመይ ደኣ ኣብቲ ናህና ንበኣስ ከመይ ደኣ ናትና ነፍርስ እንድሕር ኢልና እቲ ሳይኮሎጂካሊ እቲ ሳብኮንሽስሊ ኣብ ውሽጥና እናማዕበለ ዝመፀ ካብቲ ሕብረተሰብ እቲ ስነ ምትእማን ዘይምጥራይ ኣብቲ ካላት ዘይምእማን ኣብ ፍርሒ ምንባር ሕጂ ምስ ሓንሳብ ምስ ኮንካ ከምዚ ንሩባብ ሓንሳብ ዝጋጮ ከምኡ ስለ ንጋጮ ኢና እምበር ሕማቃት ኮይና ኣይኮናን ነቲ ናህና ዝወረደና ግን ክነመሓድሮ ኣይደለናን ስለምንታይ ኣይደለናን ዘይኮንና ሓደ ይፈለጥናየን ለየ ዝኣምን ካልኣይ በቲ ናይቲ ስርዓት ንኸይ ዘለና ካብኡ ፈንፂግና ክንወፅእ ኣለና ኖ ኣይፋልካን ከምዚ ዘዋፃና ነዚ ክንገብር ከዓ ትካላት ክድልድላ ክኽእል ኣለወን ኣብኡ ከዓ እቶም ሓሰብቲ እሊት ምሁራት ገለመለ ዝብል ቋንቋታት ኣነ ብዙሕ ክስታይ ኣይገብሮን እየ ስለምንታይ ትምህርቲ ሞኖፖሊ ይኮነን ዝኾነ ሰብ መሃሪ ዝኾነ መዓልታዊ ካ ትፈልጥ ሰርቲፊኬት ናይ ተዋሃብካ ኣይኮነን ግን ሓሰብቲ እቶም ዜጋ ንብሎም እቶም ሓሰብቲ ንብሎም ሰባት ንቅድሚት ክነምፅኦም ክንክእል ኣለና እዚኣቶም ከዓ ኣበይና ንረኽቦም ኣብ ትካላት ክንሰርሕ ምንጀምርና እዩ ትካል ከስለምንታይ ኣብ ትካላት ክድልድልዎም ውሕስነት ስለ ዘለዎም መፅሲ ክፍረድ የብለይን ክድገፍ እዩ ዘለኒ ክንቀፍ ከለኹሲ ይፍረድ ገለኹ ከይነ ክወስዶ የብለይ ይምዕብል ከም ዘለኹ ገይረ ክወስዶ ኣለኒ እዚ ባህልታት እዚ ምስ እተናን ምስ ተተሓላለፍና ኢና ከም ዜጋ ከም ውልቂ ዘይኮነ ከም ሓደ ኤቲኮ ማሕበር ዘይኮነ ከም ዜጋ ክንሓስብን ነቲ ለውጢ ከዓ ክነቀላጥፍን ንኽእል ኣብ ሰናይ ምሕደራ ኣብቲ ትካላት ክነማዕብሎም ከም ዘለና ትካላት መቋያቅን መፃረፍን ናተይ ናትካን
جروب كان زي كونه مفلق حسابات مدلدلي نتي دلنا زلنا مقالة تفتيخ مخانم أميننا تنسرح لنا كبدي ليه زينا مثلا نايلوم زعرب كون يغني اللي تنلكم سمعهم مني تي كنوزو زلنا حاجتي تسناي محدرة سلطان يقع صري سلطان ولقى سوات سلطان سي تي تتأهاتو زلخ عصارحة يقع صركاي سي تي باور بروتكت سوسايتي تسلطان كلامات حبرسب يزكالاخ ابوت ابزناحنا سرعات كنلغسو دلنا زلنا ግን ኣብቲ ናይቲ ሕብረተሰብ እንዳጨፍለቀ ብወፃታት ናይቲ ሕብረተሰብ ብግዜ ናይቲ ሕብረተሰብ ብህይወት ናይቲ ሕብረተሰብ ብባህሉን ልምዱን ከምዚ ሓስብ እንዳገረ ካብኡ እንዳውፅአ ከምኡ እንዳገበረካ ስለ ዘውፃእካ ኣብዚአን ክንጥቃዕ ኣለና ነዚአን ዝመስላ ነይረናተይ የቀኒየለይ